شالوم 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 بيتسب إجابير أملاخ سلام تسجى محرتنا كريستوس مش كلهم يو أنا عاكم سلاح الديني نايم على تقلب البرنامج نايو لوم دما نزم على تنكافلو قال بأملاخ ممهار سبليو بأملاخ ممهار أبي وات كابت وانن أقداسن بلوص نابرا زنبركا كابت بلوص أملاخ ممهاريو تمهاراي ببهري ونممهوري إزمسل كم ميكانيك زمهار ميكانيك كاب دكتور زمهار دكتور كاب بروفيسور زمهار بروفيسور مخنياتو تمرت مالت مكفال مالت ስለዝኾነ መምህርክ ምህረካ ሁሉ ኣብኡ ዘሎ ክእለት ኣብኡ ዘሎ ፍልጠት ኣብኡ ዘሎ ሓይሊ በቲ ዝምህረካ ትምህርቲ ገይሩ ናባኻ ይዝሕልፎ ስለዚ ኣብ ህይወት እግዚአብሔር ኣምላኽ ፍጥረት ካብኡ ክመሃሩ ፈትዩ ካብቲ ብሉጽ ኣምላኽ ዝተማሃረ ሰብ ድማ ኣብ እግዚአብሔር ዘሎ ሃብቲ ይቀድሕ ማለት እዩ ስለዚ ኣብ ኣምላኽ ዘሎ ሃብቲ ክንቀድሑን ክንጥቀመሉን ኣብ ህይወት ንደል እንተደኣ ኮይና ምንም ኣማራጺ ኻሊ የለን ካብቲ ልዑል መምሃር የድለና መጽሐፍ ቅዱስ ኢሳይያስ 54 ከም ዝብል ጥቕሲ 13 ኩላቶም ደቅኺ ብእግዚአብሔር ክመሃሩዮም ሰላም ደቅኹን ዓብኹ ኸውን ኢሉ ርኢኹም ኣሕዋት ሰብ ካብ እግዚአብሔር ምስተማሃረ ውጽኢት ካብ ኣምላኽ መምሃሩ ኣብ ህይወቱ መጀመርታ ሰላሙ ዓብይ ይኸውን ሰላም ደቅኺ ዓብኹ ኸውን እዩ ንምንታይ ካብቲ ኣብ ሰላም ዘንብር ኣምላኽ ካብቲ ናይ ሰላም ኣምላኽ ይመሃሩ ስለዘለዉ እግዚአብሔር ጀሆቫ ሻሎም ስለዝኾነ ናይ ሰላም ኣምላኽ ስለዝኾነ ካብኡ ዝተማሃረ ዘበለ ኩሉ ሰላሙ ይዝቀድሕ ዕረፍቱ ይዝቀድሕ ሓጎሱ ይዝቀድሕ ስለዚ ብሓቂ ሰላምና ዓብኹ ኸውን ንህይወት ኣብዚ ዓብ ሰላም ኮይና ክንብራ ብሓጎስ ንደል እንድሕር ኮይና ነዛ ዓብ ሰላም ዋኑኡን በዓል ቤቱን እግዚአብሔር እሞ ካብዚ ዋናን በዓል ቤትን ናይ ሰላም ኣምላኽ ከቋረጽና ንመሃር ካብ ኣምላኽ መምሃር ኣብ ብሉጽ ጎደና ኣብ ብሉጽ ህይወት ኣብ ብሉጽን ልዕልን ዝበለን ናብራ ንርእስኻ ከም ትረኽባ ይድገብረካ ስለዚ እቲ ልዑል ባዕሉካ ካብኡ ክንመሃር ደይበቐልና ንሕና ግነት ዝተኸፈተልና ኣፍ ደገ ሸለል ኣይንበሎ ኢየሱስ ንዘለዓለም ጎይታ እዩ ርኢኹም ኣሕዋት ሰላም መን ዘይደልያ ኩሉ ሰላም ይደልያ ንእሽተይ ቆልዓ ሰላም ይደሊ እንስሳ ከይተረፈ ሰላም ይደሊ መንግስቲ ሰላም ይደሊ ሃገር ሰላም ትደሊ ህዝብ ሰላም ይደሊ ሕብረተሰብ ሰላም ይደሊ ዓደ ሰላም ትደሊ ኣቦ ሰላም ይደሊ መንእሰይ ሰላም ይደሊ ኩሉ ሰላም ይደሊ እዩ ምኽንያቱ ሰላም ኣብ ህይወት ክሳዕ ክንደይ ኣገዳሲ ምዃኑ ረእይዎ ኩሉ ፍጥረት ንሰላም ይደልዩ ናይዚ ሰላም ዋና ግን እግዚአብሔር እዩ ካብ ኣምላኽ ዝመሃሩ ዘበሉ ኩሎም ኣብዚ ዘይቋርጽ ሰላም ንህይወቶም ክትሕምብስ ይረኽብዋ እዮም ሓወይ ሓፍተይ እቲ ኩሉ ትጎየ ዘለኻ ጉያ ንልብኻ ዘቕስን ዘዕርፍ ሰላም ከም ጸልካ ከም ዘይክር ርግጸኛ እየ ብሓቂ ንልብና ሙሉእ ብምሉእ እፎይ ደብሎ ኣብ ሓጎስ ዘንብሮ ሰላም ካብ እግዚአብሔር ይዝመጽእ ስለዚ ካብ ኣምላኽ ከይቋርጽና ንመሃር መጽሓፍ ክዛረብ ከሎ ነቲ ሓቂ ክትፈልጥዋ ኢኹም እቲ ሓቂ ድማ ሓራ ከተውፀኩም ኢሉ እግዚአብሔር ኣምላኽ ስሙ ይባረክ ወንጌል ዮሐንስ 8:32 ረይ ኣሕዋት ኣብ ናይ ሓርነት ጎደና ዘንብረካ ነዛ ሓቂ እዚኣ ከይቋርጽካ ትመሃራ እንትኾንካያ እዛ ሓቂ ድማ ናይ እግዚአብሔር ፍልጠት እዩ ስለዚ ናይ እግዚአብሔር ፍልጠት ዘለዎ ሰብ በአምላኽ ዝመሃር ሰብ ኣብ ሓርነት ይዝነብር ሓርነት ዘለዎ ህይወት ድማ ዝመስልዎ የለን ኣገዲዱ ዝገዝእን ኣገዲዱ ዘጨንቕን ሓይሊ ዘይብሉ ጎደና ማለት እዩ ርኢኻ ኣብ ናይ ሓርነት ጎደና ዝነብሩ ሰባት ዝደልይዎ እምበር ዘይደልዮም ኣይመልኮምን እዩ ዝደልይዎ እምበር ዝጸልእዎ ኣይገዝኦምን እዩ ዘይትደልዮ ነገር ንህይወትካ እንተደኣ ዝመጠካ ኮይኑ ንህይወትክ እንተደኣ ዝጎተካ ኮይኑ ኣብ ዘይትደልዮ እንተደኣ ዘንብረካ ኮይኑ ኣብ ሓርነት ኣይትነብርን ዘለኺ ምኽንያቱ ቶም ኣብ ሓርነት ዝነብሩ ንህይወቶም ብጀካሶም ዝፈቐድዎ ዘይፈቐድዎ ኣይመልኮምን እዩ ነታን ሓራኽን ወፅእ ክርስቶስ ሓራውጪና እዩ ዝብል መጽሓፍ ቅዱስ ኣሕዋተይ ናይ እግዚአብሔር ፍልጠት ናይ እግዚአብሔር ቃል ኣብ ሓርነት የንብር እዩ ስለዚ ካብ ጭንቀት ሓራ ክትኮኑ ካብ ወልፊ ሓራ ክትኮኑ ካብ ዘየድሊ ሕማቕ ነገራት ህይወትኩም ብሓርነት ክትነብር ካብ ጸልማት ብሓርነት ክትነብሩ ትደልዩ እንተደኣ ኾንኩም ካብ ሕጊ ብሓርነት ክትነብሩ ትደልዩ እንተደኣ ኾንኩም ካብ ኣምላኽ ከይቋረጽኩም ተማሃሩ ካብ ኣምላኽ ዝመሃር ካልእ ብሓርነት ጥራሕ ዘይኮነ ዝነብር ሓያል እዩ ምኽንያቱ ቶም ንእግዚአብሔር ዝጽበዩ ሓይሎም ይሕደስ ይዝብል ቃል ኣምላኽ ንህይወት ሓያል ዝገብረካ ንጎደናታትካ ኩሎም ብሓይሊ ክትነብሮም ብጉልበት ክትነብሮም ብጽንዓት ክትነብሮም ብጥበብ ብምስትውዓል ክትነብሮም ዝገብረካ እግዚአብሔር እዩ
كمون كتيلو مصحف كزارب كله مستوعلن فلطتن كاب افكاين زوصايلو ምሳሌ ምዕራፍ 2 እዚ ማለት ካብ እግዚአብሔር ዝመሃር ሰብ ኣብ ምስተውዓልና ብጥበብን ርእሱ ይረኽባ እዩ ማለት እዩ ስለዚ ኣብዚሕና ካብ ኣምላኽ እንተዳ ተማሂርና ብጥበብን ምስተውዓልን ክንከይድ ንርእስና ክንረኽባ ኢና ርኢኹም ኣሕዋት ግዜ ጥበብ ይደሊ ንግዜ ብጥበብ ክትጥቀመሉ ንጥበብ ካብ ኣምላኽ ተመላእያ ርኢኹም ንግዜኹም ብጥበብ ተጠቀሙሉ ይብል መጽሓፍ ቅዱስ ግዜ ድማ ናይ ኩሉ ነገር ዋና እዩ ነገር ግን ንግዜኦም እኹል ጥበብ ዘለዎም መንዮም ተዳኢልኩምኒ እቶም ካብ ኣምላኽ ዝመሃሩ ሰባት እዮም ካብ ወቕፂሉን ካብ ኣምላኽ ዝመሃር ሰብ ንህይወቱ ኣብ ብርሃን ይስረኽባ ምኽንያቱ ቃልካ ንእግረይ መብራህትን መገደይ ብርሃን ስለዝብል ህይወቱ ኣብ ድንግርግር ጎደና ኣብ ናይ ምልክት ሕቶ ጎደና ኣይረኽባን እዩ ስለዚ ብርሃን ናይ ግሉጽነት ምልክት ስለዝኾነ ኣብ ግሉጽ ዝኾነ ጎደና ህይወትኩም ክትመላለስ ካብ ሽፉንን ስውርን ነገር ክትወጹን ከተምልጡን ትደሊ ተኾንኩም ካብ ኣምላኽ ከይቋረጽኩም ተማሃሩ እግዚአብሔር ካብኡ ክትመሃሩ መንገዲ ከፊትልኩም እዩ መንፈሱ ይምህር እዩ በቤተ ክርስቲያን ይምህር እዩ በቅዱሳን ይምህር እዩ በጽሑፍ ይምህር እዩ ስለዚ እቲ እግዚአብሔር ዘዳልወልና ትምህርቲ ንኽሰቦሞ ኣብ ዝበለጸ ጎደና ንርእስና ክንረኽባ ኢና ካብ ኣምላኽ ንኽትመሃሩ ግዜ ዓዲኩም ከም ለባማ ተመላለሱ ኢየሱስ ንዘለዓለም ጎይታይ ስለዚ ኩልና ከምዚልና ንኣውጅ በኢየሱስ ክርስቶስ ስም ኣምላኸይ መምረይ ስለዝኾንካ የመስግነካ ኣለኹ ኣብ ህይወት ካባኻ እናተኻፈልኩ ስለዝነብር የመስግነካ ኣለኹ ኩሉ ግዜ ብብሉጽ ጎደና ጥራሕ ስለዝኸይድ የመስግነካ ኣለኹ ኣምላኸይ ህይወተይ በኣኻ ስለዝሰልጠነት ናይ ህይወተይ መምህር ንስኻ ስለዝኾንካ ኣብ ዘመን ህይወተይ ኩሉ ኣብ ብሉጽን ክቡርን ነገር ጥራሕ ስለዝርከብ የመስግነካ ኣለኹ አሜን ኢየሱስ ክርስቶስ ጎይታ እዩ ንጎይታ ዘይተቀበልኩም እዛ ጸሎት እዚኣ ጸልዩ ምሳይ ጎይታ ኢየሱስ ክርስቶስ የመስግነካ ኣለኹ ስለ ኃጢአተይ ከም ዝሞትካ የአምን ኣለኹ ዋጋይ ከም ዝኸፈልካዮ የአምን ኣለኹ ስለይ ከም ዝሞትካ የአምን ኣለኹ ብሳልሰይቲ መዓልቲ ከም ዝተንሳእካለይ የአምን ኣለኹ ንዓኻ ብምእማነይ ካብዛ ሰዓት እዚኣ ውሉድ ኣምላኽ ኮይነለኹ አሜን እዛ ጸሎት ጸሎኹም በዚ ታሕቲ ዘሎ ጌርኩም ኮንታክት ግበሩና ሻሎም